ሃሌሉያ። ከቢርካ ትነብር ኣብ መንበር ዙፋንካ፣ ኣብ መንበር ዙፋንካ፣ ብዘሎ ፍጥረት እውን ይግዛእ ንዓኻ፣ ይግዛእ ንዓኻ። ንኽብርኻ ርእዩ መን እዩ ዘይፈርሃካ? መን እዩ ዘይፈርሃካ? ኣጋንንቲ ኸይተረፉ ይንቅጥቀጡ ቅድሜኻ፣ ይንቅጥቀጡ ቅድሜኻ። ከቢርካ ትነብር ኣብ መንበር ዙፋንካ፣ ኣብ መንበር ዙፋንካ። ብዘሎ ፍጥረት እውን ይግዛእ ንዓኻ፣ ይግዛእ ንዓኻ። ንኽብርኻ ርእዩ መን እዩ ዘይፈርሃካ? መን እዩ ዘይፈርሃካ? ኣጋንንቲ ኸይተረፉ ይንቅጥቀጡ ቅድሜኻ፣ ይንቅጥቀጡ ቅድሜኻ። ክበር ከይብለካስ ኣዚኻ ክቡር ኢኻ፣ ኣዚኻ ክቡር ኢኻ። ንገስ ከይብለካ ኣዚኻ ንጉስ ኢኻ፣ ኣዚኻ ንጉስ ኢኻ። ኧረ ምስ መን እየ እሞ ዘወዳድረካ? ንስኻ በይንኻ ኢኻ መዘና ዘይብልካ። ኧረ ምስ መን እየ እሞ ዘወዳድረካ? ንስኻ በይንኻ ኢኻ ጎደሎ ዘይብልካ። ኦ ሃሌሉያ፣ እሰይ ሃሌሉያ። ኦ ሃሌሉያ፣ ኦ ሃሌሉያ። ናይ ምድሪ ነገስታት ክብረቶም ከንቱ እዩ፣ ክብረቶም ከንቱ እዩ። ፍጹም ኣይጸንሕን፣ ፍጹም ኣይርከብን እዩ፣ ፍጹም ኣይርከብን እዩ። እዚ ናትካ ክብሪ መዘና ዘይብሉ፣ መዘና ዘይብሉ። ክቡር ኢኻ እግዚኣብሔር ይብለካ ኣሎ ኩሉ፣ ይብለካ ኣሎ ኩሉ። ናይ ምድሪ ነገስታት ክብረቶም ከንቱ እዩ፣ ክብረቶም ከንቱ እዩ። ፍጹም ኣይጸንሕን፣ ፍጹም ኣይርከብን እዩ፣ ፍጹም ኣይርከብን እዩ። እዚ ናትካ ክብሪ መዘና ዘይብሉ፣ መዘና ዘይብሉ። ክቡር ኢኻ እግዚኣብሔር ይብለካ ኣሎ ኩሉ፣ ይብለካ ኣሎ ኩሉ። ክበር ከይብለካ ኣዚኻ ክቡር ኢኻ፣ ኣዚኻ ክቡር ኢኻ። ንገስ ከይብለካ ኣዚኻ ንጉስ ኢኻ፣ ኣዚኻ ንጉስ ኢኻ። ኧረ ምስ መን እየ እሞ ዘወዳድረካ? ንስኻ በይንኻ ኢኻ ጎደሎ ዘይብልካ። ኧረ ምስ መን እየ እሞ ዘወዳድረካ? ንስኻ በይንኻ ኢኻ ጎደሎ ዘይብልካ። ኦ ሃሌሉያ፣ እሰይ ሃሌሉያ። እዚ ናተይ ኣምላኽ ጎደሎ የብሉን። ሃሌሉያ። እልልታ ዳዊት ይኹን። ሃሌሉያ። እሰይ። ሃሌሉያ። ኣምላኽና እግዚኣብሔር ነመስግነካ ኣሎና። እግዚኣብሔር ኣምላኸይ፣ ሓጎስ ህዝብኻ እስኻ ኢኻ። ኣብ ቤተይ ኣምፂኤ ክሐጉሶም እየ ዝበልካ እስኻ ኢኻ። ሎማዓንቲ እግዚኣብሔር ንህዝብኻ ተሐጉሰሉ መገዲ ስለ ዘለካ ተመስገን። ቃሉ ልኢኹ ኣሕወዮም፣ ካብ ጎዳጉዶም ድማ ኣናገፎም። ሃሌሉያ። ቃልካ ትልእኽ እሞ እግዚኣብሔር ኣምላኸ ንዝሞተ ዘበለ ተተስእ፣ ንዝወደቐ ተተስእ እግዚኣብሔር ኣምላኸ። ሃሌሉያ። መገዲ ንተጋገየ ትመልስ ኣምላኽ ስለ ዝኾንካ ነመስግነካ ኣሎና። ኣምላኽና እግዚኣብሔር ልዕል ነብለካ። ሃሌሉያ። እልልታ ይኹን እስከ። ሃሌሉያ። ኦ! ሃሌሉያ፣ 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 ሃሌሉያ። ቅድሚ ሹማምንቲ ትቖመለይ፣ ስለይ ትጣበቕ ትማጎተለይ፣ ንኹሉ ትሕቲ ጋረይ ኣግዚካዮ፣ ንሓይሊ ጸልማት ብስልጣንካ ስዒረዮ። ተመስገን እብለካ ስምካ ኣኽቢርካዮ፣ ተመስገን እብለካ ስምካ ኣኽቢርካዮ፣ ተመስገን እብለካ ስምካ ኣኽቢርካዮ፣ ተመስገን እብለካ ስምካ ኣኽቢርካዮ። ንመጻወድያ ጸላኢ ብስምካ ጥሕሶ፣ ንቐጽሪ ተጻረርተይ ብስምካ ፍርሶ። ኣብ ውሽጢ ደምካ ተሰዊረ፣ ንስራሕ ኣጋንንቲ ኣቃጺለ፣ ሓያል ኣነ ኣብ ስምካ ተወኪለ፣ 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 ሓያል፣ ሓያል ኣነ ኣብ ስምካ ተወኪለ፣ ሓያል ኣነ ኣብ ስምካ። ኩላትኻ፣ ኩሉ ህዝቢ ኣምላኽ ሓያል እዩ። ኣብ ኣምላኽ ዝተወከለ ሰብ ሓያል እዩ። ሓያል እዩ። ሃሌሉያ፣ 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 ሃሌሉያ። ሓያል ኣነ ኣብ ስምካ ተወኪለ፣ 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 ሓያል ኣነ ኣብ ስምካ ተወኪለ። ንመጻወድያ ጸላኢ ብስምካ ጥሕሶ፣ ንቐጽሪ ተጻረርተይ ብስምካ ፍርሶ። ኣብ ውሽጢ ደምካ ተሰዊረ፣ ንስራሕ ኣጋንንቲ ኣቃጺለ፣ ሓያል ኣነ ኣብ ስምካ ተወኪለ፣ ሓያል ኣነ ኣብ ስምካ ተወኪለ፣ ሓያል በሎ፣ ሓያል ኣነ ኣብ ስምካ ተወኪለ፣ ሓያል ኣነ ኣብ ስምካ። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኩላትና ነዚ ቃል እዚ ከነንብቦ ኢና። ወንጌል ዮሃንስ ምዕራፍ 21 ቁጽሪ 7 ከነንብብ ኢና። እግዚኣብሔር ይባረኽ። እቲ ኩላትና ብሓንሳብ፣ እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጎይታና እምበር እዩ በሎ። እስኪ ጎይታና እምበር እዩ እስኪ በሎ። ጎይታና እምበር እዩ። ጎይታና እምበር እዩ። ሃሌሉያ። ተጸበኻዮ ጎይታ ኣይሕፍረካን እዩ። ሃሌሉያ። ጎይታ እምበር እዩ። ሰይ። ሃሌሉያ። ዝተጸበናዮ ጎይታ፣ ዝጸዋዓና ጎይታ። ሃሌሉያ። ጎይታና እምበር እዩ። ናትና እምበር እዩ። ወገንና እምበር እዩ። መተስኢና እምበር እዩ። መበርትዒና እምበር እዩ። ሃሌሉያ። ስለዚ ነቲ ምሳኻ ዘሎ ኣምላኽ ጥራይ ረኣዮ። እግዚኣብሔር ይባረኽ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ቃልካ ባረኸልና። ብስም የሱስ ኣሜን፣ ኣሜን፣ ኣሜን። ስብሓት ንኣምላኽ ይኹን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ ቤት ኣምላኽ መጺኻ እኮ ዘይምስሓቕ እኮ ኣይከኣልን እዩ። ኣሜን ዶ? ኣሜን ዶ ክሰምዕ? ኣሜን ዶ? ኣታ ኣሜን ዶ? ዋ። ስብሓት ንኣምላኽ ይኹን። ከም ዝተሰለፈ ሰራዊት ሓደ ዓይነት ድምፂ ከም ዘለዎ ሰራዊት ከምዚ ዘርጠብጠብ ኣይነብሉ። ኣሜን ዶ? ስብሓት ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ናይ ትማሊ ዝነበረ ትምህርትና ክኽልሶ፣ ክለሳ ዝበሃል ኣሎ። ምሽ ሓቀይ? ክለሳ ማለት ድግማ ማለት እዩ። ናይ ትማሊ ዝነበረ መለኮታዊ ምርሒት ዝብል ኢና ትማሊ ርኢና። መለኮታዊ ምርሒት ማለት ኣብዚ ምድሪ እዚ ህይወትና ብዕዉት መገዲ ከምቲ ኣምላኽ ዝመደቦ ኮይና ክትከይድ እንተ ደኣ ኮይና፣ ሓደ ነገር የድልየና። ንሕና ኣብ ዘይንፈልጦ ዓለም፣ ኣምላኽ ግና ኣብ ዝፈልጦ ዘዋፈረና ህዝቢ ኣምላኽ ኢና። ስለዚ ኩሉ ግዜ ካብ ናትና ዓይነት ተመክሮ ወፂና ኣብ ናይ ኣምላኽ ምርሒትን መሪሕነትን ኣሚንና ኩሉ ግዜ ብተመክሮ ዘይኮነ ኩሉ ግዜ ነቲ መንፈሱ ክንሰምዖ ይግብኣና እዩ። እቲ ንሱ ዝብለና ሰሚዕና እንተ ደኣ ኸድና መገድና ደሓን እዩ፣ ጉዕዞና ደሓን እዩ፣ ኣገልግሎትና ደሓን እዩ፣ መጻኢና ደሓን እዩ። ኣሜን ዶ? ዋ። ኣሜን ዶ? የሱስ ጎይታ እዩ። ዋ፣ ብምፍርራሕ ድዩ ኣሜን ገለ ኸዓ ኣይትበሎ። የሱስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ስለዚ ትማሊ እንታይ ኢና ኢልና ኣብዚኣ፣ ነዛ ሓሳብ እዚኣ ሙሉእ ለይቲ ነቲ ዝፈልጥዎ ባሕሪ ዓሳ ኣበይ ይእከቡ፣ በየናይ ሰዓት ይመፁ ዝፈልጥዎ ገፈፍቲ ዓሳ ብምሉኦም ተተፀውዑስ ኩሎም ኣብኪሮም። ኩሎም ኣብኪሮም። ሓደ ምሉእ ለይቲ ፅዒርና ሓደ እኳ፣ ሓደ እኳ፣ ሓደ ኣይተረኽበን። መርበብካ ንየማን ገጽካ ደርብዮ። ብሓንሳብ ብምሉኦም ተረኺቦም። እቲ ዝበለ መን ምዃኑ ምፍላጥ እቲ ምስጢር። ኣሜን ዶ? ሽዑ እቲ የሱስ ዘፍቀሮ ወደ መዝሙር ዮሃንስ ንጴጥሮስ "ጎይታና እምበር እዩ" ኢሎ። ኣሜን ዶ? "ጎይታና እምበር እዩ።" እስኪ በልዎ ነቲ ምሳኹም ዘሎ፣ "ጎይታና እምበር እዩ፣ ጎይታና እምበር እዩ።" ጉዕዞና ናይ ተኣምራት ዝኸውን እቲ ዝመርሓና፣ ዘውፅኣና፣ ዘጓስየና ዘሎ መን ምዃኑ ምፍላጥ እዩ። ኣሜን ዶ ክሰምዕ? ሃሌሉያ። ኣሜን። "ጎይታና እምበር እዩ።" በጃኻትኩም እዚኣ ሕዝዋ። "ጎይታና እምበር እዩ።" ነገራትካ ክቐንዕ እዩ። "ጎይታና እምበር እዩ።" ጉዳይካ ኩሉ ክሰልጥ እዩ። "ጎይታ እምበር እዩ።" ኣሜን ዶ? "ጎይታ እምበር እዩ።" ክብሪ ንኣምላኽ ይኹን። ኣሜን ዶ? በቃ ካብ ጎይታ ንላዕሊ እንታይ ትደሊ? ዋ፣ ንስኻትኩም ከ ክነግረኩም፣ ንስኹም ደቂ ኣማኑኤል፣ ቤተ ክርስቲያንኩም ኣማኑኤል፣ ኩሉ ግዜ መዘከሪ ከማን ኣለኩም። ኣማኑኤል ማለት እንታይ ማለት እዩ? ኣምላኽ ምሳና። ኣብ ኩሉ ጉዕዞ፣ ኣብ ኩሉ በዳሂ ይኹን፣ ተራ ይኹን፣ ጽንኩር ይኹን፣ ካባኻ ዘይፍለ፣ ፈጺሙ ልዕሊ ዓቕምኻ ክትፍተን ከዓ ዘይሓድገካ፣ እንተ ደኣ ዝኸብደካ ኮይኑ ከዓ መውፅኢ ገይርልካ ዘሎ፣ ዝመርሓካ ዘሎ፣ ኩሉ ግዜ ምሳኻ ዝነብር፣ እንተ ደኣ ሰሚዕካዮስ ኩሉ ግዜ ዝዛረበካ፣ ድምፂ ኣምላኽ ሕሹኽታ እዩ፣ ዱብታ ኣይኮነን ኢልና ነርና። ሕሹኽታ ኣብ ውሽጥኻ ይዛረበካ፣ እንተ ደኣ ሰሚዕካዮስ ደሓን ክኸውን እዩ ጉዳይ። ኣሜን ዶ? ጉዳይ ምስ ኮነ እንታይ ትብል? "ጎይታ እምበር እዩ።" ኣሜን ዶ? ሃሌሉያ። በቃ ካብ ኩሉ ሎማዓንቲ ተኣኪቡ ዘሎ ኣኼባታት ብምሉእ ዝበልዮ ኣብ ማእከል እቲ ጉባኤ ተዓዲሙ ዘሎ ሰብ ኣይኮነን። እቲ ኣብ ማእከል እቲ ጉባኤ ትዛረብ ዘሎ መንፈስ እዩ። ኣሜን ዶ? ካብ ኩሉ ኣኼባታት ፍሉይ ዝገብሮ ኣኼባና ኣምላኽ ኣብ ማእከልና ምህላው እዩ። ኣሜን ዶ? ግርማ ህዝቡ እግዚኣብሔር እዩ። ሃሌሉያ። ናትና ጽባቐ፣ ናትና ኩሉ ነገራት ዝምቅር ብመን እዩ እንተ ደኣ ኢልና ብጎይታ እዩ። ስብሓት ንኣምላኽ ይኹን። ስለዚ ሎሚ እንሪኦ ብዛዕባ መለኮታዊ ምርሒት ርኢና ነርና። ሕጂ ሎማዓንቲ ድማ እትዓዪ እምነት። ኣብ መለኮታዊ ምርሒት ኩሉ ግዜ፣ ኩሉ ግዜ ዝዛረበካ ነገር ካብ ኣምላኽ ምዃኑ ኣሚንካ እግርኻ ክትውስኽ ኣለካ። ምስ ተዛረበካሲ ኣማኒ ምዃንካ፣ ኣማኒ ማለት እንታይ ማለት እዩ? ኣማኒ ማለት እኮ ንዘይእመን ዝኣምን ሰብ ማለት እኮ እዩ። ኣብ ምድሪ ከለኻስ ኣብ ሰማይ ኣለኹ ክትብልሲ፣ ዋ፣ እንታይ ኢልካ? እስኪ ይደገመልና። ኣብ ሰማይ ኣለኹ። ሞትኩም ኢኹም እሞ፣ ዋ፣ ከመይ ጌርካ? ክእመን ኣይክእልን ምሽ? ንዘይእመን ኣሚንና እንዳኸድናስ፣ ነዚ ተራ ዝኾነ ምድራዊ ጉዕዞና ገለ ነገር እንተ ደኣ ኮይኑስ፣ ይኸውን ዶ ኾን ይኸውን? ኣታ፣ ዋ፣ ይኸውንን ፈረቓን። ኣሜን ዶ? ኩላትክን ኣንስቲ ምርዕዋት ዝኾንክን ናይ ስካቡሊ ደሓን፣ ኩላትክን ኣንስቲ ጎይታ ይእመን እዩ እስኪ በልኦም ነንሰብኡትክን። ደሓን ኣብ ዘለኹን ኣይተራኸብኩን ከምኡ በላ። ኩላትክን ምርዕዋት፣ ኩላትክን ኣንስቲ ጎይታ ይእመን እዩ በልኦም። ጎይታ ይእመን እዩ በልኦም። ዳ እንደገና በልኦም እባ፣ ትፈርሖም ዲኽን? ይእመን እዩ። ሰብኡት፣ ጎይታ ይእመን እዩ። ጎይታ ይእመን እዩ። ጎይታ ይእመን እዩ። ጎይታ ይእመን እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እንታይ ደኣ ኣሎ? ጎይታ ይእመን እዩ ደቂ ኣንስትዮ ጥራይ ኢለን። መብዛሕትኦም ምናልባት ደቂ ኣንስትዮ ኣመንቲ ሰብኡት ብስራሕ እምበር ብእምነት ኣይኮነን ትብሉ ከይትህልዉ ተጠንቀቑ። ኢየሱስ ክርስቶስ ጎይታ እዩ። ኩሉ ግዜ እቲ ፍሉጥ ዝኾነ እምነት ክመጽእ ከሎ መቸም ኩላትና እንጠቕሶ ጥቕሲ ሓደ ነገር ኣሎ። ዕብራውያን ምዕራፍ 11 እዩ። ሓቀይ እቲ መጽሓፍ ብምሉኡ ናይ እምነት ጀጋኑ ዝተጻሕፉሉ፣ እምነት ድማ ከም መግለጺ ኣብኡ ተጻሒፉ ኣሎ። እምነት ምዕራፍ 11 ዕብራውያን ቁጽሪ 1 ከምዚ ይብለና። እምነት እንታይ እዩ? ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከኣ ምርዳእ እያ። ሕጂ እምነት ማለት ተስፋ ዝግበሮ ነገር ኣሎ። ተስፋ ማለት እምነት ሕጂ እዩ ዝብል፣ ተስፋ ግን ጽባሕ እዩ ዝብል፣ ወይ ከዓ መጻኢ እዩ። ስለዚ ነቲ ተስፋ ዝግበሮ ነገር፣ ኣብ ጽባሕ ክኸውን ዘለዎ ነገር ርግጽ ምግባር፣ ኣሹር ምግባር ይኸውን እዩ። ልክዕ ከምዚ ኣሹራንስ ኦፍ ላይፍ ወይ ከዓ ርግጽነት ናይ ህይወት ዘለናስ ብእምነት ኢና። ሓቀይ ብእምነት ስለ ዝኣመንና ኢና። ጽባሕ ንጎ እቲ ዝኣመነ እኮ ትማሊ፣ ሓንቲ ኣብነት ክበኩም። ሓንቲ ሰበይቲ ሓሚመን፣ ሓንቲ ሰበይቲ ሓሚመን፣ ካብ ትምህርቲ ንላዕሊ ነቲ ምስላ ሒዝኩምዎ ጥራይ ከይትኸዱ እምበር፣ ሓንቲ ሰበይቲ ሓሚመን። ብዝኾነ ደቀይ ጸውዑለይ፣ ደቀይ ጸውዑለይ፣ ካብዝን ካብትን ተኣኻኺቦም ምጽእ ተበሉ። እቶም ደቀን ከዓ ዓብዮም እዮም። ንዓ ዝወደይ ንስኻ፣ እስኻ ኣቦኻ ክስቶ ኣይኮነን ይብሎ። ወሊዶም ተዋሊዶም ከም ደቀን ከዓ እስኻ ኣቦኻ ክስቶ ኣይኮነን። ንምንታይ እየን ኣብታ ናይ መወዳእታ ክሞታላ ዝደለያ ሰዓት ምስ ስድርኦ ወይ ከዓ ምስ ወለዶም ዘላልኦም ዘለዋ? ምኽንያቱ ሞት ፍትሓት ክፍትሓ ኣይ ማለት እዩ። ሰበይትኸ እዚ ኩሉ ሰስድሮኦም ኣትሒዘንኦም ደቀን ይሙታ ዶ? ቀነያ እምበር ከኣ። ሞት ክሳዕ ክንደይ ሓያል ምዃኑ ርእዩ። ቀንየን በቃ ቀጺለን። ክላ እዛ ሰበይቲ እዚኣ እንታይ ኣምጽኦ ስቕ ኢልክሲ ብኻብኡ ጌርኪ ከይተዛረብኩም እዚ ኩሉ ዘዛርብ ዘሎ ናይተን ሰበይቲ ነገር እንታይ እዩ? ሞት። ጽባሕ ንግሆ ኣምላኽሲ ብዛዕባ እቲ ዘይስድርኦም ዘይወለዶም ሂበዮም ዘለኹሲ ፍርዲ ከየጋጥመኒ ኢለን እየን። ሓቀይ? ወሞት ርኢኹም ኣለኹም። ኣመንቲ ምስ ኮና እኮ ንሞት፣ ሓይሊ ሞትን ብምሉእ እቲ ብኣይ ዝኣመነስ እንተሞተ እኳ ብህይወት ክነብር እዩ። ኣብዚ ምድሪ እዚ ከሎ ከለኻስ ሞት ዋጋ ኣልቦ ጌርካዮ። ብርቱዕ ሕማም ስኻ ሞት ነይሓልፍ። ዋ፣ ሓደ ግዜ ሰይጣን ንሓደ ብዙሕ ግዜ የሸግሮ ነይሩ፣ "ክትመውት ኢኻ፣ ክትመውት ኢኻ፣ you will die, you will die" ይብሎ። ሽዑ ሓንቲ ረኺቡ፣ "Oh, thank you, devil. Do you mean that I will go to heaven?" ኢሉ። ኣማኒ ብሞት ክፈርሕ እኮ ብጣዕሚ ዘሰንብድ እኳ እዩ። ንሞት ንሕና እኮ እቲ ብኣይ ዝኣመነ እንተሞተ እኳ ብህይወት ክነብር እዩ ዝብል ቃል ተቐቢልና ንዘይእመን ነገር ዝኣመንና ሰባት እኮ ኢና። ስለዚ ነዚ ካብ ኣመንና ናይ ዘለዓለም ህይወት ርግጽነት ካብ ሃለወና ኣብዚ ምድሪ እዚ እትዓዪ እምነት፣ እትሰርሕ እምነት። ምኽንያቱ እዚ ምድሪ እዚ መንፈሳዊ ዓለም ብምሉኡ ብእምነት እዩ ዝዝወር። ብዘይ እምነት ዋላ ሓንቲ ትገብርን ኢኻ። ብዘይ እምነት ግና ንኣምላኽ ከስምርዎ ኣይከኣሎምን እዩ። ከስምርዎ ኣይከኣሎምን እንታይ ማለት እዩ? ከሐጉስዎ ኣይከኣሎምን እዩ። ጎይታ ዝተደነቀሉ ኣብዚ ምድሪ እዚ ከሎ ብዝኣምኑ ሰባት እዩ። ብዝኣምኑ እዩ። ድሓነይ ምስ ረኣና ንኣምን። ዋ፣ ዝሓወይ ወረጃ። ምስ ረኣኻ ዳ እንታይ ከተኣምን? ምስ ረኣኻ ምእማን ናይ መን ምዃኑ ትማሊ ተዛሪበ ነይረ፣ ኣይደግማን እየ። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ እምነት ግና ኢሉ፣ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከዓ ምርዳእ እዩ። ዘይረኣይ ነገር ኣሎ ግን ትርድኦ ማለት እዩ። ስለዚ እምነት ማለት እንታይ ማለት እዩ? ብኣገላልጻ እንተ ደኣ ኢልና፣ እቲ እነምልኾ ኣምላኽ ነቲ ክኸውን ዝድለ ዘሎ ነገር ክገብሮ ይኽእል እዩ ዝብል ዓሚቑን ንጹርን ዝኾነ መረዳእታ መሓዝ እዩ። እቲ ዘምልኾ ኣምላኸይ ነቲ ዝድለ ዘሎ፣ ነቲ ዝበሃል ዘሎ፣ ነቲ ዝልምኖ ዘለኹ ክገብሮ ይኽእል እዩ ዝብል ዓሚቕ ዝኾነ መረዳእታ ኣብ ውሽጥኻ ክሰጥም ምኽኣል እዩ ማለት እዩ። ኣሜን ዶ? ነገራት ከዓ ኣብ ቅድሚኻ ጸንኪሩ ኣሎ፣ ጉዳይ ተሸናኺሩ ኣሎ። እዚ ኣነ ዘምልኾ ኣምላኸይ ኣብ ቅድሚኡ ጠጠው ዝብል ወላ ሓደ ነገር የለን። ኣሜን ዶ? ኢየሱስ ክርስቶስ ጎይታ እዩ። ኣቱም ሰባት፣ ንሕና ነምልኾ ኣምላኽ ህያው ኣምላኽ እዩ። ወኣሜን እባ። ፕሬዝ ጋድ። ኣሜን ዶ? ጸንኪሩ ኣሎ። ከረን ኮይንካ ኣሎ። ከረን እንታይ ማለት እዩ? ከረን ማለት ከተማ ከረን፣ ደቂ ከረን እንተ ደኣ ሃሊኹም፣ ከረን ንምንታይ ወፂኡ? ከረን ማለት ጎቦ ማለት እዩ። በቲ ድሕሪ እቲ ከረን ዘሎ ዓዲ ንኸይትርእዮ ዝኽውለካ ማለት እዩ። ኣምላኽ ዘዳለወልካ በረኸት ኣሎ፣ ኣምላኽ ዘዳለወልካ ልዕልና ኣሎ፣ ኣምላኽ ዘዳለወልካ ካልእ ክትወርሶ ዘለካ ነገር ኣሎ። ሕጂ ግና ቅድሜኻ ተገቲሩ ዘሎ ነገር ኣሎ። ኣምላኽ መጀመርታ ንህዝቡ ከስግሮ ከሎ ቃል እዩ ዝህቦ። ኣሜን ዶ? ቃል እስኪ በሉ። ቃል በሉ እስኪ። ቃል፣ ቃል፣ ቃል። እግዚኣብሔር ብውልቅኻ ንዓኻ ዝምልከት ቃል ይልእኸልካ እዩ። እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ። ትንቢት ዘካርያስ ምዕራፍ 4 ካብ 4 እንድሕር ካብ 6 ክሳብ 7 እንተ ደኣ ርኢና፣ እዚ ካብ መጀመርታ ብምሉእ እንተ ደኣ ሒዝናዮ፣ እዚ ንዘሩባቤል ዝኸውን ቃል እግዚኣብሔር እዩ። ብመንፈሰይ እምበር ብክእለትን ብሓይልን ኣይኮነን። ሄ፣ ኣብ ቅድሚኡ ዝተገተረ ኸረን ኣሎ። ኣታ ዓብ ኸረን መን ኢኻ ኢሉ፣ ሽምካ ንገረኒ። ዝኸወለክ ነገር እንታይ እዩ? ዝኸወለካ ነገር እንታይ እዩ? ጸንኪርካ ዘሎ ነገር እንታይ እዩ? በርቲዕካ ዘሎ ነገር እንታይ እዩ? በቃ ዘሳቕየካ ዘሎ ክኸውን ዘይክእል፣ ንሰብ እንተነገርካዮ ሽግርካ ሰብ በቃ ክርዳእካ ዘይክእል፣ ክርስቶስ ከምዚ ኮይኑ፣ ክርስቶስ ከምዚ ኮይና ኢሉ ዘውርየልካ፣ ኣብ ቅድሚ እቲ ከተምልኾ መጺኻ ዘለኻ ኣምላኽ ጉዳይካ መን እዩ ከዊልካ ዘሎ? ኣታ ዓብ ኸረን መን ኢኻ? ኣብ ቅድሚ ጎይትኦም ጎልጎል ክትኸውን ኢኻ። ዘሩባቤል፣ he is gone። ኣሜን ዶ? ብህይወት ዘለኻ፣ ትንቀሳቐስ ዘለኻ ንስኻ፣ ንስኺ፣ ንሕና ኢና ኩላትና። ኣሜን ዶ? ስለዚ ዝተገተረ ነገር ክኸውን ከሎ መጀመርታ እግዚኣብሔር ናብ ውሽጥኻ ዘምጽኦ ነገር እንታይ ተዳልና ቃል ይበሃል። ኣሜን ዶ? ቃል፣ ትማሊ እንታይ ኢልና ነርና? ቃል እግዚኣብሔር መጺኡ ድማ ንኤልያስ ኢሎ፣ ኣታ ኤልያስ ኣብዚ እንታይ ትገብር ኣለኻ? ኣብዚ ቦታኻ ድዩ ክትህሉ ኣብ ዝግባኣካ ቦታ ዲኻ ዘለኻ ኢሎ። ኣብ ቦትኡ ስለ ዘይነበረ ተመለስ ኢሎ። ምምላስ ዘድልየና እንተ ደኣ ኮይኑ ክንምለስ ኣለና። ነቲ ቀዳማይ ነገር ከዓ ክንገብሮ ኣለና። ኣሜን ዶ? ክብሪ ንኣምላኽ ይኹን። ህይወትና፣ ጉዳይና፣ ነገራትና፣ ሓዳርና፣ ደቅና ኣብ ኢድ ኣምላኽ እዮም ዘለዉ። ኣሜን ዶ? ኣቱም ሰባት፣ እዚ ንሕና ነምልኾ ኣምላኽ እኮ ዓብዪ ኣምላኽ እኮ እዩ። ስምዑኒ፣ ንጉዳይና ኣዕቢና ንኣምላኽ ኣይነድቅቆ። ኣብ ልዕሊ ጉዳይና ነቲ ዓቢ ኣምላኽ ንጸውዓዮ። ኣሜን ዶ? ኣሜን ዶ? ክትጽውዖ ከለኻ ነገራትካ ኩሉ ነቕ፣ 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 ኩሉ ይወድቕ። ኣሜን ዶ? ኣብ ቅድሚ ህልውንኡ መን ጠጠው ክብል ይኽእል? ክብሪ ንኣምላኽ ይኹን። የሕዋተይ፣ ብህይወት ዘለኻሉ ምኽንያት ሓደ ነገር እዩ። ኣምላኽ ብኣኻ ገይሩ ክዓዮ ዝደለየ ነገር፣ ኣምላኽ ብኣኺ ገይሩ ክዓዮ ዝደለየ ነገር፣ ዘይተወድአ ነገር ስለ ዘሎ፣ ኣሳይመንትኻ ስለ ዘይወዳእካ ኢኻ ብህይወት ዘለኻ። ኣሜን። ስለዚ ኣሳይመንትኻ ንክትውድእ እንታይ ከም ዘድልየካ ኣምላኽ ይፈልጥ እዩ። እንታይ ከም ዘድልየካ ጥራይ ንስኻ ፍለጥ። ዘድልየካ ነገር ከዓ ኣይጎድለካን እዩ። ብምልኣት ኣምላኽ ኣጸግዩ፣ ብኩሉ ነገር ኣሀብቲሙ፣ ንጉዳይካ ሰጊርካ፣ ጥሒስካ፣ ረጊጽካ ክትወጽእ ክገብረካ እዩ። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። እስኪ ናብ ነገራትኩም ኣይትረኣዩ፣ ናብ ኣምላኽ እስኪ ረኣዩ። ዋህ! ባይ ዘ ወይ ክነግረኩም፣ ከም ኣማኒ ገይሩ ዝፍራሕ ሰብ የለን። ጸላኢ ዝፈርሖ ንዝኣምን ሰብ እዩ። ነቲ ዝኣመኖ ድማ ዝትርትሮ። ትንቢት ኢሳያስ ምዕራፍ 8 ቁጥሪ 10 ኣውጻለይ። ኣምላኽ መጀመርታ ምሳኻ ከም ዘሎ ፍለጥ። ዝዛረቦ ቃል እስኪ በሊ። ዝዛረቦ ቃል እስኽወ። ዝዛረቦ ቃል እሞ በሊ። ዝዛረቦ ቃል ትርጉም ኣለዎ። ትርጉም ኣለዎ። ክዛረብ ከለኹ ኣብ ስድራይ ከይተረፈ፣ ኣብ ስድራይ ከይተረፈ ህይወት ዝዘርእ እዩ። ህይወት ዝዘርእ እዩ። ህይወት ዝዘርእ እዩ። ህይወት ዝዘርእ እዩ። ኣብ ቅድመይ ሓይሊ ናይ ጸልማት ጠጠው ናይ ምባል ብቕዓት የብሉን። ኣብዛ እምነት እዚኣ ጠጠው በሊ። ሃሌሉያ! ኢየሱስ ክርስቶስ ጎይታ እዩ። ቃል ከይተውፅእ ጥራይ እዩ ጸላኢ ዝዓግተካ። ድሕሪ ቃል እንታይ ከም ዝመጽእ እፈልጥ እዩ። እግዚኣብሔር ምሳና እዩ እሞ፣ ምኽሪ ወድቡ። ምኽሪ ወድቡ እንታይ ማለት እዩ? ውዳበ ማለት፣ ወድቡ ማለት እንታይ ማለት እዩ? ኣክቡ፣ ብኹሉ ነገር ብብዙሕ መገዲ ኣመዓራርዩ፣ በቃ ዝተደራጀወ ንዕንወትካ ተባሂሉ፣ ንውድቀትካ ተባሂሉ፣ ከይሰምረልካ፣ ከይኮነልካ፣ ከይትሰግር፣ ከይትጥዕስ፣ ኣምላኽ ኣብ ዝደለየካ ነገር ንኸይትበጽሕ ብጸላኢ ዝሕሰብ ኩሉ ከምዚ ፍሕሶ ማለት እዩ። ግናኸ መጀመርታ ውዳበ ናይ ጸላኢ፣ ስምዑኒ፣ ክንዲ ዝሃለወ ይሃሉ፣ ክንዲ ዝበርትዕ ይበርትዕ፣ መጀመርታ እግዚኣብሔር ምሳና እዩ እሞ። ኣሜን ዶ? እስኪ እግዚኣብሔር ምሳይ ይበሉ። እግዚኣብሔር ምሳይ እዩ። ብድሕሪ እኮ ዘረባ የለን። ጸላኢ ክንዲ ዝተኣከበ ይተኣከብ፣ ክንዲ ዝኣከበ ይኣክብ፣ ክንዲ ዝሃለወ ይሃልዎ። እቲ ኣጽዋር ዝዓጥቕ ከምቲ ኣጽዋር ዝፈትሕ ገይሩ ኣይጃሃር ተጻሒፉሉ። ኣሜን። እግዚኣብሔር ምሳና እዩ እሞ ምኽሪ ወድቡ። ቁጽሪ ሓደ ልዕሊ ኩሉን ህዝቢ ኣምላኽ ክንርድኦን ክንፈልጦን ክንግንዘቦን ዝግብኣና ኣብ ዝኾነ ይኹን ክትብርትዕ ከለኻ ምሳኻ፣ ክትደክም ከለኻ ዝገድፈካ ዝመስለካ እንተ ደኣ ኮይኑ መረዳእታኻ እዩ። ኖ፣ ኣይገድፈካን እዩ፣ ኣይሓድገካን፣ ኣይጥንጥነካን፣ ከቶውን ዕሽሽ ኣይክብለካን እዩ። ስለዚ ብናትካ ብርትዕ ዝምዘን እንተ ደኣ ኮይኑ መንፈሳውነት እሞ ኣኺልዎ፣ ብናተይ ዝምዘን እንተ ደኣ ኮይኑ ኣኺልዎ። ስለዚ መምዘኒ ክርስትና ክርስቶስ እምበር ሰባት ኣይኮኑን ንብል። ስለዚ ኣምላኽ ክነግረኩም፣ ዋላ እንተ ደኸምካ ኣበርቲዑ ክጥቀመልካ እዩ ዝደሊ። ጸላኢ ጥራይ ኣኺልካ፣ ሕጂ ደኣኒ መን ክሓስበካ፣ ክሶ ይዛረበልካ ኣሎ፣ ስምዑኒ፣ ብመሰረቱ ኣመንቲ ብጣዕሚ ክንጥንቀቐሉ ዝግብኣና ነገር፣ ካብ ኣንደበትና እንታይ ይወፅእ? ብዙሕ ግዜ ናይ ድኻምና ምኽንያት እንተንዘቦ መብዛሕትኡ ናይ ሰባት ተቃውሞ ኣይኮነን፣ ናይ ገዛእ ርእስና ብዛዕባ ካልኦት እነውፅኦ ቃላት እዩ። ኩሉ ግዜ ጽቡቕ ዘርኢ ምዝራእ ንኻልኦት ኣይኮነን ዝጠቅም፣ መጀመርታ ንዓኻ እዩ ዝጠቅም። ንስኻ ኢኻ ተጠቃሚ ትኸውን። ኣማኒ ማለት እንታይ ማለት እዩ? ናይ ኣምላኽ፣ ምኽንያቱ ናይ ኣምላኽ መንፈስ ዘለዎ፣ ካብ ፍቓድ ኣምላኽ ወፃኢ ዘይዛረብ፣ ኣብ ኩሉ ነገራቱ ንፍቓድ ኣምላኽ፣ እዚ ስነ ኣምላኽ የሐጉሶ ዶ እናበለ መሪፁ ዝዛረብ ሰብ ማለት እዩ። ደስ ዝበሎ ዝዛረብ ማለት ኣይኮነን። ስለዚ ኣምላኽ ኣብ ዝመደበልና፣ ኣምላኽ ኣብ ዝደለየና ደረጃ ክንበጽሕ እንተ ደኣ ኮይንና፣ ኩሉ ሳዕ ዘረባና ክንጥንቀቐሉ ይግብኣና እዩ። ስለዚ እኮ እዩ ጳውሎስ ንሰብ ኤፌሶን ክጽሕፈሎም ከሎ ምዕራፍ 4 ካብ ቁጽሪ 29 ክሳብ 30 እንታይ ኢልዎም? እቲ ንሰማዕቱ ንበረኸት ዝኸውን፣ ንምህናጽ ከኣ ዘድሊ ሰናይ ዘበለ ዘረባ ደኣ እምበር ዘይጠቅም ዘረባ ካብ ኣፍኩም ኣይውፃእ ኢሉ። ካብ ኣፍኩም ኣይውፃእ። ሓደ ሓደ ግዜ ክንእርነቦ ዝግብኣና ኣፍ ስለ ዘለና ስቕ ኢልና ክንዛረብ የብልናን። እንታይ ክንዛረብ ከም ዘለና ክንፈልጥ ኣለና። ምኽንያቱ ዘረባና ንዓና ናይ ምርካስን ንዓና ናይ ምቕዳስን ክእለት ኣለዎ። ስለዚ እግዚኣብሔር ምስኡ ዝኾነ ሰብ ሓንሳብ ከም ገለ ኢሉ ርኢ ነብሎሲ፣ "እዋ፣ ምሳይ ኣለኻ ዲኻ?" ምሳና ከም ዘሎ ዝሓሰብናላ መዓልቲ ህይወትና፣ ዘረባና፣ ኣዘራርባና፣ ኣገልግሎትና፣ ኣገላግላና ክቕየር ግድነት እዩ። እሞ ምሳና ኣሎ። ኣሜን። ኣምላኽ ምሳይ እስኪ በሉ። ኣምላኽ ምሳይ ይበሉ። ክብሪ ንኣምላኽ ይኹን። ኣሜን ዶ? ኣምላኽ እስኪ በሉ። እቲ ገዲፈ መፅየ ዘለኹ ብድሆታት ናይ ህይወተይ ይፈልጦ እዩ። ይፈልጦ እዩ። ክብሪ ንኣምላኽ ይኹን። የሕዋተይ፣ እዚ ንሕና ነምልኾ ኣምላኽ ናይ ተኣምራት ኣምላኽ እዩ። ስለዚ ንጸላኢ ክንዛረቦ ኮልናሲ ምኽሪ ወድቡ፣ እግዚኣብሔር ምሳይ እዩ። ዋላ እንተወደብኩሞ እውን ከም እንታይ ክኸውን እዩ? እግዚኣብሔር ምሳይ እሞ ምኽሪ ወድቡ ክዝርዝርካ እዩ። ክዝርዝር ማለት እንታይ ማለት እዩ? ክሽረፍ እዩ፣ ክሸራረፍ እዩ፣ ክመቓቐል እዩ፣ ክቋራረጽ እዩ። እስኪ እዛ 100 ቅርሺ ኣሽርፈለይ እንታይ ማለት እዩ? ኣዳቐቐለይ ማለት እኮ እዩ። ኣብዝሓለይ ማለት እኮ እዩ። ምኽሪ ወድቡ ክዝርዘር እዩ፣ ኣይክቐውምን እዩ። ፋሕ ፋሕ ክኣትዎ እዩ ማለት እዩ። ካብ ምንታይ ዝተላዕለ? እግዚኣብሔር ምሳይ ካብ ምዃኑ ዝተላዕለ። እግዚኣብሔር ምሳይ ካብ ምዃኑ ዝተላዕለ። ሃሌሉያ። ኣታ ሓያል ጅግና፣ እግዚኣብሔር ምሳኻ እዩ ተተባህለ ጊድዮን ሲ፣ ኣይ፣ ኣምላኽ ሕጂ ዝሕጎሰ እንታይ እስኪ ክንብል ገለ ኮልና ኣምላኽ ድንግፅ ዘብለና ኮይኑ ይስምዓና ምሽ? እስኪ ጸሓፍ፣ ጽሒፍኩም ሃቡኒ። ኣይጸሓፍን እኳ፣ ትፈልጡ ዶ ከም ዘይጸሓፍ? ይጸሓፍ? እስኪ ጸሓፍ። ኣይጸሓፍን እዩ። ብዙሕ ግዜ ንሰብ ኢምፕረስ ዝገብሮ ዘይጸሓፍ ጽሕፈት ይገርመኩም። ኣምላኽ ከዓ ክረትዕ ከሎ ብዝጸሓፍ ጽሕፈት እዩ ዝረትዕ። ኣሜን ዶ? ኢሉ ኣይረትዓካ፣ ኣየርትዓካ። ክብሪ ንኣምላኽ ይኹን። ስለዚ ከም ሓያል ዝተወደበ ሰራዊት ምኽሪ ወድቡ ክዝርዘርካ እዩ። ቃል ተዛረቡ። ቃል እንድዩ። ቃል እኮ ናይ ምፍጣርን ናይ ምዕናውን ክእለት ኣለዎ። ቃል፣ ስለዚ እኮ እዩ ተረዲኹም ኣለኹም። ቃል፣ ዋ፣ ብዛዕባ ቃል እንድሕር ቃል ኣምላኽ ዝበልዕ ሰብ እንታይ ከም ዝኾን ትፈልጡ ዶ? ብመንፈስ እንዳረሰነ ከም ዝኸይድ። ቃል፣ ቃል፣ ቃል እንተ ደኣ ኢልካ እኮ ሓዊ፣ ሓዊ፣ በቃ ነድድድድድድ ይብል። ቃል ተዛረቡ፣ ኣይቀውምን ድማ እዩ። ዘይቆመሉ ምኽንያት ኣይቀውምን ማለት ጠጠው ኣይብልኒ ማለት እዩ። ካብ ምንታይ ዝተላዕለ? ኣምላኽ ምሳና ካብ ምዃኑ ዝተላዕለ። ኣሜን ዶ? ስብሓት ንኣምላኽ ይኹን። ስለዚ ኣምላኽ ምሳና ካብ ኮነ መን እዩ ዝቃወመና? መን እዩ ዝቃወመና ማለት እንታይ ማለት እዩ? መን እዩ ዝቃወመና? ዝበኣሰና የለን ማለት ድዩ? ኖ፣ ኖ፣ ኖ። ተቃይሙ ንጉዕዞና ጠጠው ከብል ዓቕሚ ዘለዎ ወላ ሓደ ሓይሊ የለን ማለት እዩ። ስብሓት ንኣምላኽ ይኹን። እምበኣር እምነት ማለት ንሓቅነት ናይ ኩነታት ምኽሓድ ማለት ኣይኮነን። ጉዳይ ሽግር ኣለካ ገዛኻ፣ ፕሬዝ ጋድ፣ ሽግር የለ፣ ገለ የለ ምባል ማለት ኣይኮነን። ግድ ብኣጣጣቕንካ እታ ሽግር ገለ ከማን ትማሊ ሰበይትኻ ከማን ትዛረብ ነይራ ብዛዕባ ሽግር ገለ ክብለካ ይኽእል እዩ። ሽግር ማለት ኣይኮነን። ሽግር ዘይምህላው ማለት ኣይኮነን። ወይ ከዓ ንሽግር ምኽሓድ ማለት ኣይኮነን። ንጸገማት ምኽሓድ ማለት ኣይኮነን። ንብድሆታት ምኽሓድ ማለት ኣይኮነን። እቲ ኣነ ዘምልኾ ኣምላኸይ ግና ኣብ ልዕሊ እዚ ኩነታት እዚ ከመላልሰኒ ይኽእል እዩ ማለት እዩ። ኣሜን ዶ? ስብሓት ንኣምላኽ ይኹን። በቃ ኣብቲ ቅድሚት ክስልዩ 12 ከይዶም። ኣምላኽ ብማጆሪቲ ባይ ዘ ወይ ኣይኣምንን እዩ። ሕጂ ንኣብነት ኣብዚ ዝኾነ ብዛዕባ ገለ ነገር ዝኾነ ምርጫ እንተዝካየድ 90 ሚእታዊት ዝደገፎ ሓሳብ ኣምላኽ ዳውን ክገብሮ ይኽእል እዩ። 12 ሰለይቲ ከይዶም ሲ እቶም 10 ተወዲቦም ሓደ ዘረብኦም እንታይ እስኪ ናይ ራዕዲ መንፈስ። እውይ፣ ፊተውራሪ መስርዕ ተሰሪዓ ዝኸደሲ። ፊተውራሪ መስርዕ እንታይ ማለት እዩ? ነቲ ዝዓበየ ኣሃዱ ብድሕሪት ዘሎ ዋጋ ትኸፍል። ኲናት እንተ ደኣ ኮይኑ ንሶም ህይወቶም ኣሕሊፎም፣ እቲ ዝበዝሐ ሰራዊት ግን ብደሓን ዘንብርዎ ማለት እዩ። እዚኦም ከዓ 12 ሰለይቲ ተላኢኾም ከይዶምሲ፣ እሞ ከዓ ነናይ ነገዶም ዓበይቲ ሰባት እዮም፣ መራሕቲ እዮም። ከይዶም እቶም 10፣ ውይ፣ ጽባቐ ናይታ ምድሪ እሞ ጽቡቕ ነበረ። እንታይ እሞ፣ እንታይ እሞ፣ እውይ፣ መራሒኻ ፈራሕ እንተ ደኣ ኮይኑ፣ ባይዘወይ ፈራሕ ሰብ ናይ ፍርሒ መንፈስ የመሓላልፈልካ እዩ፣ ተጠንቀቑ። ክነግረኩም፣ ናይ ፍርሒ ኮርስ ከ ብጣዕሚ ብሓደገኛ ፍጥነት እዩ ዝቀላጠፍ። ጎልያድ ሲ ንእስራኤላውያን ትፈልጡ ዶ? ናይ ፍርሒ ኮርስ ኩሉ ከመይ ጌርካ ከም ዝፍራሕ ምሂርዎም። ንጎልያድ ዝሰዓሮ መን ምዃኑ ትፈልጡ ዶ? ኣብ ናይ ፍርሒ ኮርስ ዘይተኻፈለ ኣብ በረኻ ዝነበረ ጓሳ እዩ። ኣሜን ዶ? ሳኦል እንተመጸኻስ ራዕራዕ ኢልዎ እሞ በቃ ኣነ ክገጥመሉ እየ ኢልካ። ስምዑኒ፣ መንፈሳዊ ቁመና እምበር ስጋዊ ቁመና ኣብ መንፈሳዊ ነገር ወላ ሓደ ተራ የብሉን። መንፈሳዊ ቁመናኻ፣ ሃሌሉያ፣ እምነትካ ማለት እኮ እዩ። ዓብዪ እንዳረኣየ ከሎስ፣ እዚ ንሰራዊት ህያው ኣምላኽ ዘባጭወሉ ዘሎ መን እዩ? ኣነ ክገጥመሉ እየ ኢልካ። ሃሌሉያ። ርኢኹም ኣለኹም፣ ኣብ መንፈሳዊ ነገር ዕዉታት ዝኾኑ፣ ስምዑኒ፣ ኣመንቲ ሰባት እዮም። ንዘይእመን ዝኣምኑ፣ ኣምላኽ ምስኦም ከም ዘሎ ዝፈልጡ፣ ዝተረድኡ፣ ዝተገንዘቡ፣ በፍጹም ዘይሓድጎም ምዃኑ ዝተረድኡ ሰባት፣ እዞም ሰባት እዚኦም እዮም ዝመርሑ። ኣሜን ዶ? ሃሌሉያ። እዚኦም መሪሖምኻ ተዓዊትካ ማለት እዩ። ጉዳይ ከይተጀመረ ከሎ ብዓወት ተዛዚሙ ማለት እዩ። ሃሌሉያ። ክብሪ ንኣምላኽ ይኹን። ስለዚ ኣማኒ ዘፍርሕ ነገር፣ ጉዳይካ ሞይቱ ኣሎ። ኖ፣ ኖ፣ ኣማኒ እምበር ዘይኣማኒ ኣይትኾን። እመን እምበር ኣይትፍራሕ። ኣጆኻ ኣይትፍራሕ። ጉዳይካ ኣይባላሾን እዩ። ነገራትካ ኣይባላሾን እዩ። ዝሓዘ፣ እስኻ እንተ ደኣ ሒዝካዮ ክባላሾ እዩ። ዝሓዘካ ኣምላኽ ግን ኣይሓደገካን እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ እምነት ማለት ልዑላዊ ክእለት ኣምላኽ ኣብቲ ትሓቶ ዘለኻ ጉዳይ፣ ልዑላዊ ሶቨሬኒቲ ናይ ኣምላኽ፣ ልዑል ኣምላኽ ሲ ልዑል ኣምላኽ፣ ልዑል ኣምላኽ፣ መዘና ዘይብሉ፣ መዳርግቲ ዘይብሉ ኣምላኽ ኣብ ልዕሊ እቲ ጉዳይካ፣ ኣብ ልዕሊ እቲ ትሓቶ ዘለኻ፣ ርእይዎ እሞ ክእለት ኣምላኽ፣ ሓይሊ ኣምላኽ፣ ቅልጽም ኣምላኽ ኣብ ትሓቶ ዘለኻ ምስ መጸስ፣ ጉዳይካሲ ተሸማሪሩ ክጠፍእ እዩ። ንጉዳይካ ማክሲማይዝ ኣይትግበሮ፣ ሚኒማይዝ ግበሮ፣ ናይ ኣምላኽ ክእለት ማክሲማይዝ ግበሮ ንላዕሊ። ስለዚ እምነት ማለት ልዑላዊ ክእለት ኣምላኽ ኣብቲ ትሓቶ ዘለኻ ጉዳይ ብርግጽ ከም ዝፍጸም ብዘይ ምውልዋልን ምጥርጣርን፣ ብዘይ ምውልዋልን ምጥርጣርን ርግጽ እትገብረሉ መረዳእታ እዩ። ምውልዋል ማለት ኣንጻር እምነት ማለት እዩ። ካብ ንዘይምእማን ምልምማድ ንምእማን ምልምማድ ይበልጽ። ኣምላኽ ክእለት ኣለዎ። ኣሜን ዶ? ኣምላኽ ክእለት ኣለዎ። ሓደ ግዜ ኣብ ቸርችና፣ ሓንቲ ሓፍቲ፣ ኣነ ብጸሎት ይኣምን እንዴ፣ ብምርሒት ይኣምን ልዕሊ ኩሉ። ምርሒት እንተ ደኣ ኮይኑ ቀጥታ ክኸውን እዩ ማለት እዩ። ጸሎት እንተ ደኣ ኮይኑ ኸዓ ኣምላኽ ኣብ ዝመደቦ ሰዓት ዝኸውን እዩ። ምርሒት እንተ ደኣ ተዛሪቡ ግን ሓደ ሓደ ግዜ ንድሩትነት ናይ ሰባት ሓሊፉ ዝዓዪ ናይ ኣምላኽ ነገር ኣሎ። መልእኽቲ ክመጸካ ከሎስ ንስኻ ትዋላወል፣ ግን ንዓኻ እንተ ደኣ ኣገዳሲ እንተ ደኣ ዘይኮይኑ፣ ኣብቲ ጉዳይካ ዕንቅፋት እንተ ደኣ ኮይኑ፣ ንዓኻ ንግዚኡ ትዕጸወሉ ካርሸሌ የእትወካ ማለት እዩ። ወይ ኣፍካ ይዓብሰካ ወይ ገለ ነገር ገብረካ ማለት እዩ። ኣማኒ እምበር ዘይኣማኒ ትኾን በልዎ እስኪ ምሳኹም ዘሎ። ሕጂ፣ ዓመታት ገለ ሕሊፎም እዮም። ዝኾነ ውላድ ኣይነበሮምን። መንፈስ ቅዱስ ውላድ ክህቦም ምዃኑ ተዛሪብኒ ማለት እዩ። እታ መልእኽቲ ከም ዘላታ ክነግረኩም። ሕጂ ምትዕብባይ፣ ሕጂ በቃ ብልሳን ጸልዩ እንተ ደኣ ዘይነጊርካ ኣይፍለጠካን እዩ። ወይ ሓደ ሓደ ግዜ እንታይ ኣሎ መስለኩም? ዝተለማመድናዮ ነገር ኣሎ ኣብ ኣእምሮና፣ ንሱ ኮይኑ ስምዓና። ልምምድ ይፈላለ እዩ። ኣምላኽ ብመንፈሱ እንተ ደኣ ዛሪብካ፣ ሰብ ከይተዛረበካ ከሎ መንፈስ ኣምላኽ በቲ ቃል ገይሩ ዝዛረበካ ዘሎ መልእኽቲ እዩ። ኣሜን ዶ? ዋ፣ ኣንታ ኣሜን ዶ? ኢየሱስ ክርስቶስ ጎይታ እዩ። ሕጂ ሚራክለስሊ እዛ ሓፍቲ ድሕሪ ክንደይ ዓመት ነፍሰ ጾር ኮይና። ሰብ ስለ ዝኾነ ኣመላልሳ ናይ ኣምላኽ፣ ናይቲ መልኣኽ ኣመላልሳ ከምቲ ንኻልኦት ኣይኮነን። በብደረጃኻ ብዝፈለጥካዮ መጠን ኢኻ ትሕተት። ኣነ ኢልዎ፣ ኣነ ኣብ ቅድሚ ኣምላኽ ዝቐውም ገብርኤል ኢልዎ። ኣነ እኮ ፈሊጥካ ትፈልጠኒ ዲኻ ኣይትፈልጠኒ? ኣብ ቅድሚ ኣምላኽ ዝቐውም ገብርኤል ኢልዎ። ነዚ ነገር እዚ ከበስረካ እየ መፅየ። ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ ኢልዎ። እዚ ነገር እዚ ክሳዕ ዝፍጸም ዓባስ ክትኸውን ኢኻ ኢሉ ሻትዳውን ገይሩ ዓቢስዎ ከይዱ። ከምዚ ዝኣመሰለ ሰብ ክዕበስ ኣለዎ። ባይዘወይ ንምንታይ መስለኩም? ሓደ ሓደ ግዜ ኣምላኽ ክዓዪ ደልዩ ኣብ ህይወትና ከምዚ ምሽ ኣሎ። ኣምላኽ ብናትና ጥቕሲ ኢምፕረስ ኣይከውን። ብዝኣምን ሰብ እዩ ዝድነቕ። ክብሪ ንኣምላኽ ይኹን። ስለዚ በቃ ዘረባ እዚ ክሳዕ ዝፍጸም ዓባስ ክትኸውን ኢኻ ኢሉ ዓጺዎ ከይዱ። እታ ዘረባ እንታይ እያ ትብል? እዚ ነገር እዚ ክሳዕ ዝፍጸም፣ ክሳዕ ትብል፣ ካብ ክሳብ ኣሎ፣ ካብዛ ሰዓት እዚኣ ክሳዕ እዚ ነገር እዚ ዝፍጸም። ልክዕ ብዛዕባ ሽም ናይ ምውፃእ ጉዳይ፣ ቆልዓ ተወሊዱ፣ እቲ ዘይነበረ፣ ሪኢኹም ኣለኹም፣ ዮሃንስ መጥምቕ በቃ ሓጎስን ተድላን ክኾነልካ እዩ። ፌስታ ብፌስታ ኮይኑ፣ ገዛ ጽምዋ ዝነበረ ሰብኣይ እንተ ደኣ ወፂኡ ሰበይቲ ሕልምልም ትብል ዝነበረት፣ ሕጂ ግን መዘናግዒ መፂኡ ኣሎ። ኣሜን ዶ? ኪንዮ መዘናግዒ ግን ናይ እግዚኣብሔር ፕሮግራም ዘለዎ ቆልዓ እዩ። ኣሜን ዶ? ኣምላኽ ኣብ ህይወትካ ፕሮግራም ኣለዎ። ስለዚ ኢኻ ብህይወት ዘለኻ። ዘይተዓየየ ዕዮ ብኣኻ ዝዛዘም፣ ብኣኻ ዝምላእ ጉዳይ ስለ ዘሎ ኢኻ ብህይወት ዘለኻ። ገይርዎ ድማ፣ ገይርዎ ድማ። ስብሓት ንኣምላኽ ይኹን። እዚ ሰብዚ ክኣምን ኣለዎ። ነቲ ዘይምእማኑ ሰጊሩ እዩ ዝገብሮ ዘሎ። ዝኣምን ሰብ ግን ናይ ተኣምራት ጉዳዩ ከይሓዘ በፍጹም ኣይከይድን እዩ። የሕዋተየ፣ ናይ ሎሚ ኣብ ህይወትኩም ዘሎ ብድሆ እንታይ እዩ? ኣብ ህይወትኩም ዘሎ ጽንኩር ነገር እንታይ እዩ? ጎይታ ይርድኦ እዩ። ጎይታና እምበር እዩ። ኣሜን ዶ? ዘይሓድገኪ፣ ህይወት ዘይብሉ፣ ወላ ሓንቲ ኣፍልጦ መንፈሳዊ ነገር ዘይብሉ፣ ንዓይ ንጎይትኦም ከማን ካብ ሓደ ዘይከውን ጉዳይ ዘምጽኣለይ፣ ንዑ እንዳገልገልኩ እግዚኣብሔር ይሓድገኒ፣ ይጥንጥነኒ። ከምኡ እንተ ደኣ ኮይኑ፣ ኖ፣ ኖ፣ ኣይኮንኒ። እግዚኣብሔር ኣይሓድገኩምኒ። ኣሜን ዶ? ስለዚ ጉዳይና ኣብ ኢድ ኣምላኽ እዩ ዘሎ። ንሕና እንታይ እዩ ዘድልየና? ምእማን። ዋ፣ ሎሚ እኮ ስለምንታይ ብዙሕ ግዜ ትርጉም ከም ዝተቐየረና ትፈልጥ ዶ? ትዕግስቲ የለ። ትዕግስቲ፣ ሕጂ ትዕግስቲ ትበሃል ሓፍቲ ቅልጽም ኣምላኽ ኣብ ህይወተይ ንኽፍጸም እንታይ ይህብ? ዕድል ይህብ፣ ፍቓድ ይህብ። ኣምላኽ ንፍቓድና ጥሒሱ፣ ትማሊ ርኢናዮ ምሽ? ንጴጥሮስ ኣፍቂድዎ፣ ኣብታ ጃልባ ኮይኑ ክምህር ኣፍቂድዎ። ኣይገርመኩምን? ጎይታ ክነሱስ ኣይዕምጽን እዩ። ሰይጣን ጥራይ እዩ ዓምጺጹ፣ ጎምጺጹ። ሕጂ ሓደ ሓደ ግዜ በቃ ንሰብ ኢምፕረስ ክንገብር ከም ዘለና፣ ጎይታ እኮ እዩ በቃ ጠውዩ ይምጽእኒ። ኖ፣ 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 ኖ። ጠውዩ ኣይምጽኣክን እዩ። ረቲዑ እዩ ዘምጽኣክ። ኣሜን ዶ? ርትዒ የምጽእ እሞ፣ ርትዒ ምጽእ ኣቢሉ ሽዑ ጉዳይካ ኣእምን ኣቢሉ፣ እዋይ፣ እዚ ጎይታስ ከመይ ገይሩ እዩ የእምነካ? ኣሜን ዶ? ቲቲ ሰሚዕኽኒ ዶ? ኣጆኺ ደሓን። ናብ ቲቲ ክትጸጋግዓ ዝጸናሕኽን በዓል ንግስቲ ገልገለ ኸኣ ተኣኺብክን ዝጸናሕክን ተፈለያ ሕጂ። ኢየሱስ ክርስቶስ ጎይታ እዩ። እምበኣር እምነት ማለት ረእዩ፣ እቲ ብውሽጥኻ ዘሎ ምሉእ ምትእምማን ኣምላኽ ክገብሮ ከም ዝገብሮ ተረዲእካ ነቲ ኩነታት ክትዛረቦ ዘኽእለካ ዓቕሚ። ምስ ዝጠራጠር፣ ምስ ዝበርሕ ሰብን ዓርክኹም እንተ ደኣ ኮይኑ ኣኺልኩም። ከመይ ጌርካ ከም ትበርሕሲ ይነግረካ። በቃ ፍርሒ ከተመሓላላፋይ። ከምዚ ሓደ ሓው ነይሩ፣ ብጣዕሚ ፍሉጥ ኣገልጋሊ እዩ፣ ብጣዕሚ ፍሉጥ እዩ። ንድሕነቱ ሽሙ ክዕቅቦ እየ። ሕጂ ኣሓት ምሽ መጻ ናብ ገዝኡ፣ ሕጂ ምጽ ኢሉ ኣብቲ ኣፍ ደገ ብጽሕ ኣቢሉ፣ "ጎይታ ምሳኺ እዩ፣ ኣጆኺ፣ ቻው" ኢሉ ገዝኡ ይኣቱ። "ጎይታ ምሳኺ እዩ" ኢሉ ይኣቱ። እንታይ ኣብ ደገ በቃ ጸልማት እንተ ደኣ መጺስ፣ ጸልማት ዘይጽልመቶ ዝብል ቃልሲ የለን ምስኡ ማለት እዩ። እንታይ ኢልካ? ለይቲ ከም መዓልቲ ዝበርህ፣ ጸልማት ዘይጽልምቶ፣ መዓልትን ለይትን ሓደ ዝኾነ፣ ኣብ ቅድሚኡ እኮ ኩሉ ብርሃን እኮ እዩ። ኩሉ ብርሃን። ኣሜን ዶ? ክብሪ ንኣምላኽ ይኹን። ስለዚ ንጎይታ ዘይተቐበልኩም ሰባት ተደኣ ሃሊኹም፣ ጎይታ ምቕባል እንታይ ማለት እዩ? ሓደ ነገር ክነግረኩም። ጎይታ ምቕባል ማለት ኣብዚ ምድሪ እዚ ገለ ኮለኻሲ፣ በቲ ዝተኸፈለልካ ዋጋ ናይ ዘለኣለም ህይወት ክረክብ ይደሊ እየ ኢልካ ፍቓድካ ምሃብ ማለት እዩ። ከመይ ጌርካ ትነግረኒ? እንታይ ጽሑፋት ኣለካ? መረዳእታ ኣለካ? እቲ ግዜ ሕጂ እያ። እታ መዓልቲ ምድሓን ሕጂ እያ። ኣብ ህይወት ናይ ኩላትና ህይወት ኣብ ሕጂ ዝንበር እዩ። ክንዮ ሕጂ ዘሎ መጻኢና ኣይንፈልጦን ኢና። ስለዚ ድማ ኢና ኣብ ቤት ኣምላኽ ኮይንና ሰንከልከል ሰንደልደል እንብል ዘለና እውን እንተኾንና፣ ጽባሕና ውሑስ ዝገብሮ ናይ ጽባሕ ወናኒ ኣምላኽ ስለ ዘሎ እዩ። ስለዚ ሎማዓንቲ ከበርትዓና ይደሊ። ኣሜን ዶ? ሎማዓንቲ ክሕይልና ይደሊ። ሎማዓንቲ ዝተደባበነ ነገር ተደኣ ሃልዩ፣ ዝደበነ ነገር ተደኣ ሃልዩ፣ በቃ ዝኾነ ዶሮና ዝመልኦ ነገር ተደኣ ሃልዩ፣ ኣምላኽ ክሊርሊ ተዛሪብካ ክነሱስ፣ ሕጂ ግን ኩነታት መጺኡ ኣብ ቅድሜኻ እንዳተጋረደ ልክዕ ዝሽፈነካ ዘሎ ነገር ተደኣ ሃልዩ፣ ሕጂ ከብርሆ እዩ። This is the right time። ሕጂ፣ ሕጂ፣ ሕጂ እቲ ግዜ። እንታይ ትብል መዝሙር ኣላ መስለኪ? ብርኽቲ ሓፍተይ ስምዕኒ። ሓንቲ ወይስ ሓንቲ መዝሙር ኣብቲ ኮንኪ ትዝምሪ ነይርኪ፣ ምሽ ሓቀይ እዞም መዘምራን? ጸቢብኒ ከሎ ደሓን እዩ ዝበልኩ፣ ምጉሑ ይተርፎን እዩ ከመልኽ ከለኹ። ጸልሚቱ ኣይተርፍን እዩ። ጸልሚቱ ኣይተርፍን እዩ። ጸልሚቱ ኣይተርፍን እዩ። እቲ ንጉዳይኪ ዝሓዘ ኣምላኽ ዓቢ እዩ። ንጉዳይኪ ዝሓዘ ኣምላኽ ዓቢ እዩ። ስለዚ ኣብ ህይወትኪ መለኮታዊ ዝኾነ ዓቢ ዕላማ ኣምላኽ ኣሎ። ኣሜን ክጥራይ ተንቀሳቐሲ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣብኡ ኾንክሲ ጸቢብኪ ከሎስ ደሓን እዩ። ግን ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምስ ሓሳብ ደሓን እምበር ናይ ክፉእ ኣይኮነን። ኣምላኽ ዝሓስበልካ ሓሳብ ደሓን ስለ ዝኾነ ዝበለጸ ደሓንን ምድሓንን ክኸውን እዩ። ኢየሱስ ክርስቶስ ጎይታ እዩ። ስለዚ ኣሕዋተይ ክብሪ ንኣምላኽ ይኹን። Praise God። ብመንፈስን ብኣእምሮን ክኸውን ክኽሳይ የለን። Anyway, praise the Lord። ሃሌሉያ። የማንን ጸጋምን እርኢ ኣለኹ። ብርግጽ፣ ኣብ ዝተወሰነ ግዜ ስለ ዝኾነ ኩላትና ብብዙሕ ትሕትና ብምሕረት ኣምላኽ ክሓተኩም እየ። ካብ ዘለናዮ ክንትስእ ኢና። ሕጂ ሓደ ነገር፣ ሓደ መረዳእታ ንሓዝ ኩላትና። እዚ ንሕና ነምልኾ ኣምላኽ ዓቢ ኣምላኽ እዩ። እዚ ኣነ ዘምልኾ ኣምላኽ ናይ ተኣምራት ኣምላኽ እዩ። እዚ ኣነ ዘምልኾ ኣምላኽ ናይ ተኣምራት ኣምላኽ እዩ። ጉዳየይ ኣብ ኢድ ኣምላኽ እዩ ዘሎ። ጉዳየይ ኣብ ኢድ ኣምላኽ እዩ ዘሎ። ጉዳየይ ኣብ ኢድ ኣምላኽ እዩ ዘሎ። ንዓቢ ነገር እዩ፣ ንዓቢ ነገር እዩ። ኣይትፍራሕ ጥራይ። ንዓቢ ነገር እዩ። ንዓቢ ነገር እዩ። ጉዳይካ ኣይሞተን። ጉዳይካ ኣይሞተን። ጉዳይካ ኣይሞተን። ኣምላኽ ንዓቢ ነገር እዩ ዘስፋጥኖ ዘሎ። ሃሌሉያ። Praise God። ክብሪ ንኣምላኽ ይኹን። ሃሌሉያ። ስምዑኒ። ዝስማዕን ዝረኣይን ካልእ ክኸውን ይኽእል እዩ። በሚታየው በሚሰማው ነገር መች ሆነና የደስታዬ ሚስጥር፣ ሁሉ ጊዜ ደስታዬ በጌታ፣ ጠላት ሸሸ ሲሰማ እልልታ። ይሄው እልልታዬ፣ ይሄው እልልታ ሆ፣ ይሄው እልልታዬ፣ ይሄው እልልታ ሆ፣ ይሄው እልልታዬ፣ ይሄው እልልታ ሆ፣ ይሄው እልልታዬ፣ ይሄው እልልታ ሆ። የፈታኝ ነገረኝ ቀሰቀሰኝና ቀንበር ተሰብሯል፣ ሂድ በል ተነሳና። ተፈቶ ዝም የለም ይሰማል ምስጋና፣ የዘመናት ታሪክ ተገልብጧልና። ለፈታኝ እኔ ያለኝ ምስጋና፣ ላዳነኝ እኔ ያለኝ ምስጋና፣ ለኢየሱሴ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሰምዖ ዘለኻ ካልእ እዩ፣ ዝኸውን ግን ካልእ እዩ። ሰምዖ ነገር ካልእ እዩ። ኣብዛ ሰዓት እዚኣ፣ ኣነ ኣብዛ ሰዓት እዚኣ ምጽላይ የድልየኒ እዩ፣ ምብርታዕ የድልየኒ እዩ። ክጽለየለይ ይደሊ እየ። ናይ ጥዕና ጉዳይ፣ ናይ ቤተይ ጉዳይ እትብሉ ሰባት ቅልጥፍ ኢልና፣ ምኽንያቱ ግዜ የለን፣ ኣብ ግዜ ይልክዕ ክውዳእ ኣለኒ። ፕሊዝ፣ እንዳጎየኹም ቀልጢፍኩም ኣብዛ ቅድሚ እዚኣ ምጹ። ሃሌሉያ! ሎማዓንቲ እግዚኣብሔር ተኣምራት ገብር እዩ። ሃሌሉያ! እልልታ ይኹን እስኪ፣ እልልታ ይኹን። ማዶራ ቫናና ማግሎረ ደበ ጋንዳራ ለባላላላላላላላላቦስ። ኢላራዳ ማጋኒና ማግሎረ ደበ ጋኒና ማብሎረ ደበ ጋሴ ፕሮቫናና ማቦስ። ሎማዓንቲ ናይ ምብርታዕና መዓልቲ እዩ። ናይ ምሕያልና መዓልቲ እዩ። ራእይና ዝንጽረሉ መዓልቲ እዩ። ሓይልና ዝሕደሰሉ መዓልቲ እዩ። እግዚኣብሔር ዝዓየሉ መዓልቲ እዩ። ሓይልኹም ዝሕደሰሉ መዓልቲ እዩ። ዝተደፈነ ዘበለ ካብ ጉድጓድ ዝወጸሉ መዓልቲ እዩ። ኩላትና፣ ኩላትኩም ኢድ ንኢድ ተተሓዙ። እዞም ኣብዚ ቅድሚት መጺኹም ዘለኹም ኢድ ንኢድ ተተሓዙ። ሃሌሉያ።